ጉዳይ ብቐዳማይ ሓንቲ ኮመንትሪ እየ ነይረ ኣብ እታ ቪድዮ ዝተዘርግሐት ናተይ እናትካን ዝነበረትሲ ሓንቲ ሰብ ስንታይ ስገላ ተዛሪባ መን ዲኻ ሽመይ እስከ ይተልዕሎ መን ዲኻ ክደልየካ ኢላ ተዛሪባ ተረዲኻ ንመን እስከ መሲልዋ ንዓኣ መሲልዋ ሪኻ ረኸታ ኸም ኣደይ ማርያም ዝለኩሉ ብፕራይቨት ዝመፀኒ ብዛዕባ እታ ቪድዮ ሲ ክነግረክ ይክእልኒ ወላብ ስድራይ በሲሓ ፊልማዊት ለብሸ ክትቃል ተዛሪበ እያ ፊልማዊት ተዛሪበ ምሳኸ እዩ ማለት እዩ ሕጂ ኣብ ስቶሪኣ ገለ መለ ገለ እቲያት ስቶሪ ናተይ ገለ ሰይዶምለ ገለ ኣነኸኢለ ሶሪ ማለሳ ኣነ ሓንቲ ግዜ ንሓደ ሰብ ካብ ሂወት ኣውፅአ ብዛዕባ ኸ ሓንቲ ቃሊለ ይዛረብኒ ገለ ኢለ መሊሰ ንኑ ብዛዕባ ተዛሪብካ ኣብዚ ቪድዮ ንህብለካ ገሎም ንዓይ ከምኡ ክዛረበኒ ንዓኸ ፊልማዊት ዝበለኹ ሲ ከምኡ ገይሮም ንዓሰይዶምላ ኣይዶኖ ኣይኖ ብዙሓት መሊሶምላ ኣይ ርአዮን ድየኒት መልሲ ዝመለሱላ ግን ኣነ ክምልስ ኣይደለኹን ግን ርአየ ከምዚ ሕማቅ ነገር ክዛረብ ገለ ኣይደለኹን እምበር ርአየ ሓደ ክልተ ከዓ ክበሃል ኣይደለኹም ዋ እንተይገደሰኒ ያታ ጆኒ ዋ ንዘይደልየካሲ ኣነ ዋልሓንቲ ብካልእ ነገር ዋልሓንቲ ይጥምተካነኖ ኣገዳሲ ኣይኮነበልና ሰባት ዝኣትዉ ተለውካ ግዳ ኣሲልቡ ኣሲልቡ ቅጭን ፊልሙ ላይ ደኸ ምስ ተብለ ኣዲኽ ብኣሜሪካ ትግበር ኢሎም ሓቂ ድዩ ኣቀሊለካ ኣለኹ እንታይ ትብላላ ሰምዓለኻኣይትውፅኣይተውፅኣንስክሪድኣይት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 ውፅኣንስክሪድ ስምዓኒ ጆን ክነግረካ መን ዚ ኣ ነዚ ኣውፅያ ነዚ ኣትዋ ክትብለካ ተረዋይ መን ይክባ ንስኺ ምጥሪ ዝቀነትእያኩሱማ ሕጂ ቲክቶክ ፈሊጥ ኣብ ዝነኣና ሽጋራ ወዲ ሽጋራ ድስሓ ወዲ ስሓብ ሒዛ ትርከም ኢልካ ፅረፍ ቆል ኣይኮነት እንዳሓንያ ኣታ ንሕና ስድታት ኢና ሞኒ ከምዚኣ ግን ኣይኮናን ፎ ንዓልዲን ክዛቱ ትፈልጥእየንክዛስሰሚዕካይሩ ትበለቶ ወላ ሓንቲ ኣውፀያ ኢላ ኣውፀያ ኢላ ዋ ዝተፃረፈቲ ከይሰምዓኸያን ዘይሰምዓ ኸዋ እንታይ ኢላ ዝተፃሪባ ዋ ናይ ምን ፍኻሪኻ ኣሳደይ ማርያም ብለኩልኮ እንታይ ኢላ ተዛሪባ ድያ ዋ ጫናዊት ገለ ክትብሎ ፀኒሐት ንመንዲ ፀርፋ ንሳሕቲ ከምዚ ሕማቅ ፀርፊ ይብላፀርፊካ መንደይ ትኽእሎ ንዓመ ሓሻ ነይሩኣ ኣነ ብእውነት እየ ዝብለካ ምፀረፍክዋ ግን ድሓነ ሶር በቃ ንዓኻ ክብል ፅርጥዑምንዲፅርፈኒስፔክትኮዮናኣትየብረከምፅርፍተረብዩዘሓዘይ ከማ ግደፍ የላት ኒኣ ወይ ስድነት ገዲፍናዮ ንዲና ቀረም በሊልና ንድዩ ኣ ንዓ ዳዋ ንዓስክኦቶ ንዓድሕነኒ ንዓድሕነኒ ወይስ ዳዋ መሓዘ ንዕእተዊ ንቶም ሰባት ብዙሓት ድዮም ሓቲቶም ዘለዎ ኮይኑ ወረንታይ ብዙሓት ኣለዉዎ መንመን ዲካ ክተርክበይ ሓጂ ንዓቶ ስኻ ዳዊት ኣይቲ ደንጊ እቶ እቶ ቐልጥፍ በዓልካ እቶ ዝክትወካ ይክእል ስኻ ብወዲ ገዛ እንዲሃ እንታይ ግደሰካ ዘለዉ እትዎም እንዶ ንምንታይ ካ ሰብሰብ ስሒብካ ትእቱ ሓቢብ ኣና ከምኡ ዩ ትብዝ ገዛ እንታወኒያ እዚ ኸሊ ሰባዕልካ ክትስሕቦም በዕልካ ትስሕቦም በዓለይ ነቶም ዘድልዩና በዓልና ንስሕቦ እንታይ ናብ መንገብል